Eritrea and Egypt deepen strategic partnership. Newport planned at Marsa Fatuma. A major geopolitical development has emerged from Asmara following high-level talks between Eritrea and Egypt. According to information released by Eritrea's Ministry of Information and statements attributed to Minister Yemen Gebremeskel, Eritrea and Egypt have agreed to significantly strengthen their bilateral cooperation across multiple sectors, including infrastructure, mining, housing, pharmaceuticals, maritime transport, and port development. The agreement was reached during talks between Eritrean Foreign Minister Osman Saleh and Egyptian Foreign Minister Dr. Badr Deladi and follows the country was allhum Eritrea lankane nigibtini Eritrea misgibti President Sias President Hagar Eritrea President Siasin komdima Suzmar Hulukh Minister Diato Zai Ato Osman Saleh zirkabo ኣብ ግብጽ ዝነበረ መገሻ ወዲዮም ከም ዝተመለሱ በመንገዲ ኣብ ሚኒስትር ሓበሬታ ሃገር ኤርትራ አቶ የማነ ገብረ መስቀል ሓበሬታ ሪና ኣለና እዚ መገሻ እዚ ዳርጋ ብዙሕ ኣገረምቲ ነገራት እዩ በጽሕ ዘሎ ብዙሕ ነገራት ድማ ከም ሓበሬታ እውን ሚድያ ናይ ግብጽ ዳርጋ ኣገዳስነቱ ርዩ በብዙሕ መንገዲ ሓበሬታ ከውጽዎ ቀንዮም እዮም ኤርትራውናይ ብዝተፈላለየ መንገዲ ሓበሬታ ከተውጽእ ቀንያ كلتا ثلاثة قد ارتكلس كبكم يه قال لك عبد تفصي من لو زبل وزلو عوتات من نزع عوتات زمر اي ناقن اذا قد داي زناب صبغ قصو يخي كم زلو حدا غزي بيني خاط فلت انا نبل كل غزي اتوم نززم دنازن كعنقفو ليتم معالتن زصليون دسرحون زنبرز زوي وزلو كنتات كتر خلغا then it tells you everything you need to know. Let's start with this one. I mean, this is going to be incredibly crazy. هاجراو تلفزيون يتبرلو قلي يتبرلو بكل من قد كريكم كفتني مجمريا بزن جنبر ዲፕሎማሲያዊና ወታደራዊ ጫና ለማጠናከር በርካታ ስልታዊ እርምጃዎችን እየወሰዱ ይገኛሉ። ይሄ ስልታዊ የእርምጃዎቻቸው አካሄዳቸው ደግሞ አብዛኛውን ጊዜ የኤርትራው ፕሬዝዳንት ኢሳያስ አፈወርቂ ወደ ካይሮ እየሄዱ ትዕዛዝ የሚቀበሉበት ሊባል የሚችል አይነት ነው። አስተውላችሁ ከሆነ ወደ ካይሮ በተደጋጋሚ ጉብኝት በማድረግ መቼስ የኢሳያስን ያክል የካይሮ መሬት ደጋግሞ የረገጠ የዓለም መሪ አለ ብዬ አላስብም። የኤርትራው ጠቅላይ ሚኒስትር የኢትዮጵያን የቀይ ባህር ምኞት የኢትዮጵያን የቀይ ባህር ጥያቄ ለመመከት ከግብጽ እርዳታ እየፈለገች ነው በሚል የአፍሪካን ሪፖርት ይዞት የወጣ አንድ ዘገባ አለና በዘገባው ላይ ያው የኢሳያስ አፈወርቂ አሁን በካይሮ የ3 ቀናት ከፍተኛ ጉብኝት እያደረጉ እንደሆነ ይታወቃል እና የእሳቸው ናይ ፕሬዝደንት ሃገር ኤርትራ ናብ ግብጽ ምጽናዕ ናይ በሓቂ ገለ ነርቭ ናቶም ተንኪፎም ከም ዘሎ كلتا ثلاثة ريبورت خبكم يمن تان كانت عازو حقراو تلفزيون ما بمبل حمشاي جزي مثلني بزعبا زك زارب كل سمعوا ይባቸዋለን ያሏቸው ጉዳዮች ነበሩ ከሄዱም በኋላ ደግሞ ተወያየንባቸው በተስማማንባቸው ያሏቸው ጉዳዮች እየተመለከትን ነበር ለመሆኑ እነዚህ የውይይት ነጥቦች ሀገራት የራሳቸውን ግንኙነት የመመስረት ሉዓላዊ መብት አላቸው ግን ደግሞ ውይይቱ በእርግጥ የሁለቱ ሀገራትን የውስጥ ነገር የሚያጠናክርና ልማትን አስፋይር የሚያደርግ ነው ወይስ ደግሞ ከኢትዮጵያ የብሔራዊ ጥቅምና የደህንነት ስጋት አንፃር የሚመዘን ነው የትኛውን የጉዟቸው ዓላማ የሚለው ብንመለከተው መልካም በጣም አመሰግናለሁ ፕሬዝዳንት ኢሳያስ አመት ባልሞላ ጊዜ ውስጥ ነው ወደ ካይሮ ሁለተኛ ጊዜ ሄዱት የሁለቱም ጊዜ ጉዟቸው ዋና ጉዳያቸው ምንም እንኳን የሁለትዮሽ ግንኙነት ለማጠናከር የሚል አጀንዳ ቢሆንም ዋና አጀንዳው ቀይ ባህርና የአፍሪካ ቀንድ ሀገሮች ደህንነት የሚል ነው ከምትሪ ወዘለሁም ፕሬዝዳንት ኢሳያስ ክንደ ጊዜና በኸይዱ እንታይ ይገብራሎ እንታይ ተስመመ ካባናን ላዕሊዩ ዘገድሶም ዘሎ ከም ንሪዮ ዘለና እዚ ولا كيرترا لويت هاجر كوينا ناتا زمدناتات كتقبر مسل زلوا انت خونت تي زمدنا قن نعنا نمد خامدي زقبر زلو زبل حتيو اتمل سوهاب زلو دما بزع غزي زبلو وانا كلت يوم شركنتن كلت يوم محزنتاتن زر وكانت ناوز تكر زرباتات كوي زرب انتلو بدحر مغارجا قن نعنا نمحص ارز زقبر زلو يو زبل أمتاتنا نرزلنا التسألي كبير ترادوز كبجبس زوج زلوا بريزنت سياس دما زريو زلوا سألتها تاريخهم دما نيك أي بحري نايم حصار ديسكاشن سكايت كم زلوا زجلس أيرانا من البات نيك أي بحري كان شيء لوح دبر ليلو يحط تنتظر بس سألتها تزي كم خوي نزر دوم تطلع مالتي با ناي كونستراكشن منطق غيرو كعاص ونايديوم يلوم زر دوم زلوا بريزنت زوج أوزل سلطات نسو زوج يكون عن توم جبت عيان دوت أوزل نسو زبط عجزيو مس تكالاتن مس نا إندستري ليدر سنجلني زرا خبز له ويون ناب
ቁጠባ ዘአንፈተ ዕላማታቱን ምትግባር እዩ ዝጓየ ዘሎ I think ሓደ ግዜ 3 ግዜ መዓልቲ 5 መዓልቲ ክኸይድ ከሎ ነትርክብ ኢሉ ከም ዘይከይድ በዚኻ ትፈልጥ ዕላማናቱ ነቲ ዲፕሎማሲያዊ ምስ መራሕቲ ርክብ ጥራይ ኮነት ዕላማናቱ ቀንዲ ዕላማናቱ ምስ ካምፓኒታት ክራኸብ ንኻልእ ክገብርዎ ዝደልዩ ስራሓት ዝርርብ ንምክያድ እዩ ዝኻ ካብ እንታይ ዝበገስ እንትህልልኩም ካብ ምሕር ኮስት ኮንሽስነስ ይብልዎ እዚ ካብ ምሕር ወፃኢታትካ ናይ ምፍላጥ ዓቕሚ ዝበገስ እዩ ምናልባት ቁርጡ ናይ ፋይናንስ ክእለት ዘለካ እንድሕር ኮይንካ ከም ሰብ እዚ ፕሬዚደንት ኢሳያስ ዝገብሮ ዘሎ ይርዳእካ እዩ ናብ ሓደ ቦታ ክትከይድ ከለኻ ንሓንቲ ስራሕ ኢልካ ይትኸይድን ኢኻ 6-7 ስራሕ እንተለወኻ ንኩለን ኣኪብካ ብሓንቲ መገሻ ክትሃርመን ኢኻ ትፍትን ስለምንታይ 5 ግዜ ክትገይሽ ወይ 5 ግዜ ልኡኻት ክትሰድድ ገንዘብ ስለ ትወስደልካ ስለዚ ምኻትካ ብዝተኻለ መንገዲ ብዝሰፍሐ ስራሕ ክስርሐሉ ኢኻ ትደሊ ነፍሲ ወከፍ ሚኒት ነፍሲ ወከፍ ሰዓት ፕሮዳክቲቭሊ ክትጥቀመላ ኢኻ ትደሊ ኣክንዲ 10 ግዜ ቻርተር ጀትስ ይኹን ካልእ መጓዓዝያታት ወሲድካ ግዜኻን ገንዘብካን ጉልበትካን ተባኽን ሓንሳብ ምስከትካ ብዙሕ ነገር ክትገብረሉ ምስ ትደሊ ዝኽተሎ ዘሎ መንገዲ ኢና ንርኢ ዘለና ስለዚ ሓደ ካብቲ ናብ ግብፂ ብብዝሒ ዝኸዱ ዘለው I think ኣብዚ ሕጂ ኮይና ክንሪኦ ከለና ዝያዳ እኳ ኣብቲ ባይታ ምስ ተረኣየ ክንዛረብ ንኽእልና ሞር ኣብ ቁጠባ ዘተኮረ ዕላማታት ከም ዘለዎም ኤርትራ ዳርጋ ጋሕዲ ዝኾነ ነገር ኢና ንርኢ ዘለና ጋሕዲ ዝኾነ ስለዚ the government ኩሉ እቲ ክገብሮ ዝደሊ ዘሎ ምስ ግብፂ ብቐረባ ኣነ ብዙሕ ግዜ ስለ ዝዛረብ ዘለኹ እኒ ጃህራ ኮይኑ ከይስማዕካ እናፈራህኩ ኤርትራ ከምቲ ኣነ ዘንብቦ ዘለኹ ወይ እውን ኣነ በዛ ዓቕመይ ከም ዘንብቦ ዘለኹ ኤርትራ እቲ ኣነ ዘንብቦ ዘለኹ ምስቲ ኤርትራ ትገብሮ ዘላስ ዝቃደ ኮይኑ ይስማዓኒ ኣሎ ኣምናት ከም ወትሩ ግዜ ዝብለኩም ካብ መንግስቲ ኤርትራ ዝመፀና ሓበሬታ ስለ ዘለኒ ይኮንኩን ዛረባኒ ኣነ ነቲ ኣብ ደገ ዝርዮ ስእልታትን ፅሑፋትን ብዙሕ ስለ ዘንብብ ብዙሕካ ስለ ዝሰምዕ ካብኡ ሓደ ስእሊ ክበኩም እየ ዝፍትን ዘለኹ ኤርትራ ግብፅን ኤርትራን ስትራቴጂካውያን መሓዙት ንክኾኑ ኩሉ ነገር ዘለዎን እዩ ፕሬዚደንት ኢሳያስ መብዛሕትኡ ስትራቴጂ ክትዛረብ ከለኻ ሊቅ እዩ ኣብታ ኣርእስቲ ስትራቴጂ ንነዊሕ ኣጠሚትካ ከዋፃእካ ዝኽእል ኣብ ምፍላጥ he knows this thing ምንጋር ዘድልዮ ኣይኮነን ናው ግብፂ ኣብ ኤርትራ ዘለዋ ረብሓ ክሪኦ ከለዎ መብዛሕትኡ እቲ ስትራቴጂካዊ ፕሮጀክት ናትና ምስ ግብፂ እንተተሰርሐ ዝያዳ ውፅኢታዊ ብክልተ ሰለስተ መንገዲ ይድርዮ ዘሎ ሓደ ግብፂ ናይ ምግባር ዓቕሚ ዘለዋ ሃገር እያ ዋላ እኳ መንግስቲ ቅርጡውነት ኣለዎ ዶ ገለመለ በዓል ፈልጥ ናይ ምግባር ዓቕሚ ግን ኣለዋ እቲ ነው ሃው ዝበሃል ነዘን ኩለን ሃገራት ዓረብ ትሪእዎን ዘለኹም ስዑድያ እንተኸይድካ ኢማራት እንተኸይድካ ቀጠር እንተኸይድካ ግብፃውያን እዮም ሃኒፆሞ ምክንያቱ እቲ ኢንተሌክት ኣለዎ እቲ ትምህርቲ ኣለዎም ዋላ ኣብ ካልእ ኤውሮፓታት ከይደውን ናይ ምህናፅን ናይ ገለን ክእለት ኣለዎ ስለዚ እቲ ክእለት ከም ዘሎ ፈሊጡ ካልኣይቲ ግን ኣላቶ ዋጋ ትብል ናይ ዋጋ ኮስት ኮንሽስነስ ኢለኩም ዘነ ካብ ኩሉ ዓለም ብዝሓሰረ ክገብረልካ ዝኽእል ዋጋ ካብ ቻይና እውን ብዝተሓተ ዋጋ ክገብረልካ ዝኽእል እንተሎ ናይ ግብፂ ዓቕሚ ሰብ እዩ ግብፂ ጉልበቶም ሕሱር እዩ ምናልባት ነዚ ሕጂ ኣብ ንኣሽ ስለ ዝኾንኩም ወይ እውን ስለዘይከትኩም ኣይትፈልጥዎን ኢኹም ናይ ሱዳን ህንፃ መብዛሕትኡ ግብፃውያን እዮም ዝሰርሕዎ ነይሮም ምክንያቱ ጉልበት ናይ ግብፃውያን ሕሱር ስለ ዝኾነ ኣመና ብዙሕ ሰብ ስለ ዘለዎም ጉልበቶም ሕሱር እዩ ግብፃውያን ስለዚ ብዙሕ ዓቕሚ ሰብ ምኒዋለታት ገለመለ ብብዝሕ እዮም ናብ ሱዳን ዝኣትዉ ነይሮም ቀደም ክትፈልጡ ማለት ግብፃውያን እዮም ሱዳን ዝነብሩ ነይሮም ስለዚ እቲ ዓቕምን ክእለትን ከምኡ ድማ ብዋጋ እውን ዝሓሰረ ክትረክበሉ ትኽእል ዓቕሚ እንተሎ ሃገር እንተሎ ግብፂ ስለዚ እቲ ፕሬዚደንት ክገብሮ ዝደሊ ዘሎ ነገራት ምሳቶም ኮይኑ ነቲ ናይ ኤርትራ ንምዕባል ዝግበር ዘሎ ስራሕ ሓደ ስትራቴጂኮም ሓዛና ክኸውን ዝኽእል ሃገር እዩ ምክንያቱ ኣብ መንጎ ኣንፃርካ ክሰርሕ ዘዋፅኦ እውን ኣይኮነን ምክንያቱ ናይ ኤርትራ ድኻምነት ተደኺማ ኤርትራ ንዓተቶም ክሳራ ምዃኑ ይፈልጥ እዮም ንኢትዮጵያ ኢኻ ትሕይል ዘለካ ንኢትዮጵያ ኮንቴይን ክትገብር ተደሊኻ ንኤርትራ ክትሕይላ እዩ ዘለካ ዳትስ ዋይ ኤርትራ ድማ ንግብፂ ዝፃረር ዕላማ ብዝኾነ ይኹን መንገዲ ክህልዋ ኣይክእልኒ ቢካዝ እንታይ እዩ መኸፃረሮም ንክልትዮም ግብፂ እኮ ንኤርትራ ባዕላ ትፈልጥ ኢላ ኣብ ካልኣ መኸደት ነይራ ግን ንኤርትራ ገዲፋ ድማ ጉዳይ ናይ ጎረሮኦም ናይ ማይ ብኢትዮጵያ ፀገም ስለ ዘለዎ መፍትሄ የብሎምን ኤርትራ ግን ንግብፂ ጉድባይ ማይ ፍሬንድ ኢሎሞም ኣብ ካልኦም ክኸዱ ክኽእሉ እዮም ካብ ግብፂ ትደልዮ ነገር የብላን ኤርትራ እንታይ ማለት እጂ እቲ ተደላይነት እውን ኤርትራ ይኮነን ዝያዳ ንግብፂ ትደልያ ግብፂ እያ ዝያዳ ንኤርትራ ትደልያ ዳትስ ዋይ ድማ ነዚ ዘለካ ሌቨሬጅ ተጠቂምካ እሞኻ ምሳኻ ተመሳሳሊ ዕላማ ዘለዎ ሃገር ንሱ ክሰርሕ ምፍታን ልቦና እዩ and this is why ብልፅግና ከዓብዱ ደልዮም ዘለዉ ዝብለኩም ዘለኹም እቲ እዚ ኣካል ናይ ፅምዶ ገይሮም ሪኦሞ ስለ ዘለዉ ስምዕዎ እቲ ካልእ ሃገራዊ ቴሌቭዥን ዲዋላ ገለ ዝበሉኻ ወንድምህን እህትህን ሊገል ይችላል ጽምዶ ዛሬ የተፈጠረ እንዳይመስላል ጽምዶ የ1960ዎቹ ስትራቴጂ ነው ኢትዮጵያ የባህር በርን እንድታጣ ስለተፈለገ ነው ኤርትራ ከኢትዮጵያ እንድትገነጠል ጭምር የተደረገው ትላንት የዘሩት መርዝ ዛሬ እንደ አዲስ ሊበቅል ሲሞክር ይታያል ስሙን ጽምዶ አሉት ነገር ግን ይህ ዛሬ የተወለደ እንግዳ አይደለም የትናንት ጥላ የድሮ ጠባሳ ነው ወደ ኋላ እንሂድ ወደ 1960ዎቹ
የወጣቶች ልብ በማርክሲዝም ሌኒዝም ፍልስፍና በሰከረበት ዘመን። ኦኬ ከምዛ ትሪእዎ ዘለኹም ጽምዶ ንዓታቶም one of the biggest threat ትዛዓበየ ብድሆን ትዛዓበየ ፀገምን ትዛዓበየ ፈተናን ኮይኑ ዝስምዖም ዘሎ ጽምዶ እዩ። እዚ ኸ ካብ ዜሮ ዝተበገሰ ኣይኮነን። ስለምንታይ ጽምዶ መን እዮም ቶም ፀሚዶም ዘለዉ ይርይዎም ኣለዉ። እዚ ጽምዶ እዛ ሱዳን ይግበር ነይሩ። ሕጂ ድማ ናብ ናይ ፕሬዚደንት ኢሳያስን ናይ ግብፅን ነዊሕ ዝኾነ ዕንቆት ተዛትዮም ኣለዉ። እቲ ዘውፅዎ ዘለዉ ሓበሬታ ድማ ይርይዎ ኣለዉ። ናው ናይ ብልፅግና ፍርሂ ቅድሚ ምርኣይና ናይ ቁጠባዊ ስምምዓት ክንሪካ ኣብ ቲዮሪ ጥራይ ከይመስለኩም ሚኒስትር ኦፍ ፎሬን ኣፌርስ ናይ ግብፂ ከምኡ ድማ ናይ ቁጠባዊ ምትሕብባር ሓላፊ ናይ ግብፂ ዶክተር ባድር አብደላቲ ምስ መዘኑ ሚኒስትር ጉዳያት ወፃኢ ናይ ሃገር ኤርትራ ተራኺቦም ብዙሕ ከም ዝተዘራረቡ ዝነግር ኣሎ። ብኤርትራ ወገን ነቲ ዝተገበረ ስምምዕ አቶ የማነ ገብረ መስቀል ብኸመይ ገሊፅዎ ክንፍትና። So first of all, at the joint press conference held after the talks, the two foreign ministers had invoked the historical and brotherly ties that existed between Eritrea and Egypt and the extensive talks held between President Isaias Afwerki and President Abdel Fattah al-Sisi. ስለዚ ኣብቲ ዝተገበረ ክልቲኦም press conference ገይሮም ነይሮም ኣቡ ፕሬዚደንት ኢሳያስን ፕሬዚደንት ሲስን ዓሚቕ ዝርርብ ይካየዱ ከም ዘለውን ኤርትራን ግብፅን ድማ ሕውነታዊ ዝኾነ ዓሚቕ ታሪክ ዘለወን ስትራቴጂካዊ መሓዙት ክኾና ከም ዝኾና affirmed that the two sides have reached a cooperation agreement on ክልቲአን ሃገራት ናይ ምትሕብባር ስምምዕ ኣብ ምንታይ ተበፂሑ ኣሎ ተሰማሚዖም ዘሎ ማለት እዩ። on the sectors of mining ቁፅሪ ሓደ ዕደና infrastructure. The key word is infrastructure. So mining, infrastructure, housing. Housing projects. Oh my God. I hope نزز بيرترا نزز مسكين نزز بيرتراسي قال لنا قررت بخون تصاني قبرنا بحكي معناته housing project كجمرة لون داري لناكو مشاركة تدليها. سلازي key item ناتن حنتي معناته present سياسة بناي سمين تقيد نيرو بناي قال ملا قيد نيرو. سلازي housing project مس جبتك كجبر انت صغيرين عن بالنيرنا. I think this is also where it's heading. نابي قصي خيط كم زلو زر كنا تاتينا نرزلنا أقدمنا تسفان هفان كن قبركم عند لنا but I can see this thing going somewhere. نغلط يخا أصبي غزر بحسل زغني. And by the way, let me tell you, إيرترا جنزة بالله the government has actually some money. من إيرترا جنزة كم زلو سكاب قلة زبط أنا حبريت الله أغمس اللوي. ስለዚ እቲ ኩነታት ዳይ ዘይምችኦ ዝነበረ ምስ ኩሉ ፀገማት እምበር ኣንጎሎም ኣውሪዶም ክገብሩ ተጀሚሮም ወላ ፕሬዚደንት ኢሳያስ ካብ ናብ ዘረቡ ተዛሪቦ ነይሩ እዩ። ብዝኾነ ይኹን ነገር ከይተዓንቀፍና ስራሕና ክንጅምር ምዃንና ነጊሩ ነይሩ እዩ። so they have something ንሕማቅ ግዜ ዝኣክል ዝሓዝዎስ ከም ዘለዎም እዩ ዝንገር ማለት ቅርጡብ ኣካይዳ ዝኸይድ ሰብ ገንዘብ ከይሓዘ ክፀንሕ ከም ዘይክእል ፍሉጥ እዩ። ከምኡ ድማ the pharmaceutical industry ኩላቶም እዚኦም crucial ኣዝዮም ኣገደስቲ እዮም ናይ pharmaceutical industry, maritime transport, port connectivity, as well as ports development, especially in Asab, Masawa and Marsa Fatima. This is very good. Marsa Fatima مالك هذا كابتوم كريكم يا بكارتا دحري دعم قداسي and land, air and maritime connectivity between the two countries. This alone حقيقة عبرهم because they are being completely replaced. ኢትዮጵያን ኤርትራ ዝኾነ ነገር ገይሮም ኣይፈልጡን ግን ተስፋ ነይርዎ ኮንዶ ኾን እንተደይ ሰሊጥና በዚ ነፈራርሆ ዘለና ናይ ኣብይ ኣሕመድ ካልኩሌሽን እዩ ዝብለኩም በዚ ብሓይሊ ደጎሎ ኢልና እንተደይ ሰሊጡ ካልኦት ሃገራት መፂኦም ሽምግልና ገይሮም ከዓርቁናዮም እሞ ሽዑ ኤርትራ ስለደይ ማዕበለ ዘላ ኣቡ ከም ምዕባለ ኢልና ኣቲና ሓንጎሎም እየ ዝነግረኩም ከም ምዕባለ ኢልና ከም መሓዙት ኢልና ኣቲና ነቲ ዓዲ ሪፕሌስ ክንገብሮ ንኽእል ኢና ማለት እዩ። ምሳቶም ተዋሲብና ዲና ምሳቶም ተራኺብና ዲና ብስራሕ ኢልና ኣቲና ዲና ኣብኡ ኮፍ ኢልና ነዊሕ ገይም ተፃዊትና ክንቅይሮም ንኽእል ኢና ዝብል ኣብ ሓንጎሎም ኣሎ እዩ። this is their calculation ካብ ጥንቲ ዝነበረ ድማ ሓድሽ ኣይኮነ ዘረባ እዚ now እንታይ ትገብር ኣላ ኤርትራ completely they will not have this opportunity ምክንያቱ ምስ ካልኦት ሃገራት ዝምድና ንኢንፍራስትራክቸር ናትካ ንኣብነት ኤርትራ ነዚ ሕጂ ዲል ትገብሮ ዘላ ምስ ኢትዮጵያ እንተትገብሮ ነይራ ንኣብነት መብዛሕቶም ሰራሕተኛታት ካብ ኢትዮጵያ ክመፅኡ መብዛሕቶም ከም ዝቃው ክመፅኡ እንታይ ገብረካ ሽዑ ምስቲ ባህልናን ገለመለ ምቅራብ ዘለዎ መውስቦታት ይቕፅል ገለ ይቕፅል ደን kind of ሕብረተሰብ እንታይ ይኸውን it's not easy ሕጂ ግን ምስ ግብፂ ክሰርሕ ከለኻ ሓደ ብዙሕ ዝፈላለየና ነገራት ኣሎ ወላ ከምሶም ቀራር ክህሉ ኽእል እዩ ግን ከም ምስ ኢትዮጵያ ኣይኮናን so that is going to create also ነቲ ኤርትራ እውን ነቲ ናቱ ከም ህዝቢ እውን
ንኩነታቱ ንክቋፀር እውን ዝሕግዞ እዩ ስለዚ ምስ ግብፂ ኩሉ ኣገደስ ሴክተርስ ናይ ኤርትራ ምንጭ ናይ ቁጠባ ዝበሃል እዚኣቶም እዮም like the next 10 years ክንሪኦ ከለና ኣብ ኤርትራ ትሪኦ ቁጠባዊ ምንቅስቃሳት ክኾኑ ዝኽእሉ እዚኣቶም እዮም ሓደ ማይኒንግ ቻይና ኣሎ then Egypt is very key ስለዚ ናብኡ ብማይኒ ግብፂ ድማ ብዙሕ ግዜ ነገርናኩም ኢና ግብፂ እቲ መንግስቲ መዓሽግራት ኣለዎ ኮርፖሬሽንስ ናይ ግብፂ ግን ኣዝየን ሃብታማትን ሓይሊ ዘለዎን ብዙሓት እዮም ስለዚ እዚ እውን ኣብ ግምት ኢቲኻ ፅቡቅ ክሰርሓሉ ትኽእል ነገራት ኣሎ ማለት እዩ ምስቲ መንግስቲ ኤርትራ ዘለዎ ተመክሮ ናይ ዕደና ኤክስፐርትስ እውን ኣብ ዓዲ ዘለዎ ስለዚ ካፒታል ዘለዎምን ሪስክ ክወዙ ዝኽእሉ እንተምፅእ መሰራሕተኛ ካብ ኤርትራ ስለ ዝኾነ ኤርትራ ኣብዚ እውን ክትረብሕ ትኽእል እያ ዝብል እምነት ኣለኒ ማለት እዩ ቀፂሎም ኣገይን ክንደግመልኩም ኢንፍራስትራክቸር ተተቕርፃ ምህናፅ ናይ ገዛውቲ ቨሪ ክሩሻል ንዓና ዘገድሰና ካብኡ ናብኡ እውን ንኣብነት ናይ ጥልያን ካምፓኒ መፅዩ ኣብ ሃውሲንግ ኣብ ናይ ገዛውቲ ህንፃ ክሳተፍ እንድሕር ኢሎም ከዓ ደን ዩ ኖ እቲ ፕሮጀክትስ ክቡር ክኸውን ከም ዝኾነ ብከስ ጥልያን ኩሉ ግዜ ክቡር እዮም ክገብሩ ዝኽእሉ ግብፃውያን ክኾኑ ከለዉ ግን ደሞዞም ይኹን ካልእ እውን ድሓን ድርድ ዝበለ ክኸውን ስለ ዝኽእል ዋጋታት ናይቲ ሪል ስቴት እውን ፌር ክኸውን ይኽእል ኤርትራውያን ደገ ዘለዉ ጥራይ ዘይኮኑስ ኣብ ውሽጢ ዓዲ ዘለዉ ክረብሕሉ ዝኽእሉ እቲ መንግስቲ ድማ ሕቁኡ ተሰይሩ ዝሰርሑ ዘይኮነ ገለ ነገራት ክሕግዘካ ዝኽእል ስለዚ እዚታት እውን ኣገዳሲ ፋርማ ኣገዳሲ ማሪታይም ኦፍ ኮርስ ምስቲ ስትራቴጂ ናቶም ኣብ ወደባት ድማ ኣሰብን ምፅዋዕን ማርሳ ፋጢማን ይብልኹም ኣለዉ እንደን ብኣየር ከምኡ ድማ ብባሕሪ ብመንገዲ ፅርግያታት ካልእ እውን ኣብኡ እውን ብሓደ ክሰርሑ እዮም ነዚ እውን እቶም ልኡኽ ናይ ግብፂ ኣብ ኤርትራ ከሎ ኣብ ኣስመራ ከሎ እውን ዝበለ Egypt reiterated its full support for the sovereignty and territorial integrity of Eritrea. Again, ሕጂ እውን ደጊሞም ንሕና ንልኡላውነትን ግዛዊ ሓድነትን ኤርትራ ሙሉእ ኣኽብሮትን ደገፍን ንገብር እዚ ብተደጋጋሚ ዝነግር ሃገር እውን የገድሰና ኢና እቲ ሓደ ጎረቤት ልኡላውነትና ክደፍር ጎምሸትን ይዛረብ ዘሎ ስለዚ ገለ ዝስብ ኣሎ ግብፂ ዳ እንታይ እሞ ምስ ኢትዮጵያ እኳ መሓሸከ እንታይ ካሸኒ እንታይ ኣለና ና ምስ ኢትዮጵያ ጎረቤት እያ ኣምላኽ ኣብ ጎረቤት ገይሩ ፈጢሩና ፋይን በካ ብዛ ሓለፈ ንሕና ልኡላውያን ኢና ምስ ዘርባሓና እምበር ምስ ጎረቤትና ወይ ጥቃና ስለ ዝኾነ ግብረከይ ዝሓስበልካ መንግስቲ ህዝቢ ያ ፋይን ንፅምዶ እውን ንገብር ኣለና ምስ ህዝቢ ፀገም የብልና እቲ መንግስቲ ግን ኩሉ ግዜ ብዋጋና ክጣላዕ ክቋመር ዝህሊ ስለ ዝኾነ it's going to be ንዓና ዝበለፀ ከም ኤርትራ ክትሪኦ ከለኻ ናይ ግብፂ ፍሉይ ፍቅሪ ስለ ዘለኒ ወይ ዝምድና ስለ ዘለኒ ይኮንኩን ናይ ኤርትራ ረብሓ ስለ ዘገድሰኒ ዝያዳ ንዓይ ቀፂሎም Egypt okay in regards to security of the Red Sea ኤርትራ ሕጂ ኩሉ ግዜ ሪኹም security ታሕቲዮም ዝገብርዎ ግብፂ ቀዳማይ security ዕላማ ናቶም ኤርትራ ግን securities ነፍሶም ክከላኸሉ ዝኽእሉ ዓቕሚ ስለ ዘለዎም ንዓታቶም ንኤርትራ ቀዳምነት እቲ ቁጠባዊ ሽርክነታት እዩ ስለዚ ኣብ ናይ ግብፂ ሪፖርት ክትርኢ ከለኻ security number 1 and then the economy ኤርትራ ግን ብግምጣሉ እቲ priority economy and then security ምክንያቱ እቲ ጎረቤቶም ስለ ዝፈልጥዎ in regards to the Red Sea security and the region as a whole they reiterated that the need and the urgency of bolstering the capability of the national institutions at the bedrock of stability and development ዚያጂ ቃል በቃል ናይ ኤርትራ ፊሎሶፊያ ታይም ዝብሉ ዘሎ ብዛዕባ ፀጥታን ድሕነትን ናይ ቀይ ባሕርን ናይቲ ዞባን ክንዛረብ ከለና መጀመርያ ክግበር ዘሎ ነተን ሃገራት ኣብኡ ዘለዋ ናይ ምሕያል ናይ ምክልኻል ዓቕመን ፀጥታን ድሕነትን ንክሕልዉ ዘለዎም ተኽእሎታት ትካላዊ ኣሰራርሓ ናቶም ኢንስቲትዩሽንስ ናቶም ንክሕይሉ ምግባር እቲ ቀዳማይን ዘላቒ መፍትሒ ክገብር ዝኽእል እዩ ኤርትራ ኣብያ ተኣምን ፕሬዚደንት ሲያሳዊ ዝኣምን ቀፂሎም this was in line with the pronounced and aligned position of the two heads of state on the imperative of respecting the fundamental principle of international law of the sovereignty and territorial integrity of all states ስለዚ እዚኣ ማንም ተዓዛቢ ሃገር ዩኤን ይኹን እዩ ይኹን ኢጋድ ይኹን ጀንዕፍሪት ይኹን ነዛ ጉዳይ እዚኣ ብፍፁም ምልክት ሕቶ ይገብራላ ይክእልኒ ምክንያቱ ንልኡላውነት ናይ ኤርትራ ኣኽቢሩ ንኤርትራ ሓያል ንክትከውን ነቲ ተደልዋ ብኮታት ንምሽፋን ክንሕግዛ እምበር ንልኡላውነት ይኹን ንካልእ ነቲ ድሕነት ነቲ ክነውሕሲ ንሕና ኣብኡ ኮፍ ክንብል ኢና ይብሉ ኣለዉ ንኤርትራ ከም ትሕይል ክንሕግዝ ኢና እዮም ዝብሉ ዘለዉ ጥዑይ ሕልና ዘለዎ መራሒ ድማ ወይ እውን ጥዑይ ሕልና ዘለዎ ሰብ ድማ ነዚ ብሕማቅ ክትርጉሞ ኣይክእልኒ as simple as that so this is a very good statement so ናይ ብሓቂ ቀፂሎም again ንዓለም ለኻዊ ብግብፂ ከንታይ ኢሎሞ ናይ ግብፂ ከዓ ሓደ ኣርቲክል ፅሒፎም ነይሮም and minister of foreign affairs of Egypt ዝገበሮ ድማ ንእሽተይ ፅማቕ ናይቲ ብወገን ግብፂ ዝበልዎ high level talks ዶክተር ባድር ኣብጥላትን አቶ ዑስማን ሳልሕን ተራኺቦም ከም ዝነበሩን to discuss strengthening their strategic partnership strategic ዝምድናን ርክባትን ማለት እዩ
head of state context ክልቲኦም መራሕቲ ብሰፊሑ ተዛሪቦምሉ ዝነበሩ ongoing dialogue both nations agreed to maintain periodic consultation እዚ ድማ ቀጻሊ ድማ ክራኸቡ ሓንቲ ግዜ ዘይኮነስ ቀጻሊ periodic ብስኬጁል ወርሓዊ ድዩ ገለ እናተራኸቡ ኣብ ካይሮ ናብ ኣስመራ እናኸዱ ነቲ ዝምድና ነቲ ኣካይዳ ክከታተልዎን ክዕምቕዎን ከም ዝኾኑ ኣብ ቁጠባን ኢንፍራስትራክቸርን sector agreements ጽላታዊ ዝምድና the two countries reached cooperation agreements across multiple fields including mining, infrastructure, housing, pharmaceutical and fisheries. زين حمشته بوغن ግብፂ ኤርትራ ጥራይ ትብሎ ዘለኹ ይመስለኩም ብኽልቲኡ ሓደ ዓይነት ምርድዳእ ተበፂሑኩም ዘሎ ማለት እዩ ስለዚ ሴክተር ኣብ ናይ ዕደና ኢንፍራስትራክቸር ናይ ገዛውቲ ፋርማ ከምኡ ድማ ናይ ጥዕና ናይ መድሃኒት ማለት እዩ ከምኡ ድማ ሃብቲ ዓሳ ካልእ connectivity and transport a joint commitment was made to boost trade activate a maritime transport agreement improve land air and maritime connectivity ስለዚ it's brilliant man ክልቲኦም መብፃዓት እዮም ከም ዘለዎ ብክልቲኦም መራሕቲ ንሱ ድማ ናይ ባሕሪ ናይ መሬት ናይ ሰማይ መጓዓዝያ መንጎ ክልቲኦም ሃገራት ብዝሓየለ ክኸይድ ንግዲ ድማ ክዕይል oh boy this is really good and we really need those kind of agreements port development ብዛዕባ ናይ ወደባዊ ምዕባለ ድማ specific focus was placed ፍሉይ ኣተኩሮ ዝወሰደ ድማ ኣብ ናይ ወደባዊ ምዕባለ ድማ was faced on development and connectivity particularly targeting the Eritrean ports of Asab, Masawa and Marsa Fatima. I think ብልጽግና ክዕብሎም ደሊሉ ኣለሲ ሰለስቲዩ ኣብዚኦም ሰለስቲዮም ዘተኮረ ስራሕ ክሰርሑ ምዃኖም እዮም ዝነግሩ ዘለዉ ስለዚ again these are also very very interesting agreements ብኩሉ መንገዲ ክንሪኦ ከለና ማለት እዩ now ክንቅፅል ኢና security and regional ኣብቲ ናይ መወዳእታ እዮም ዝብሉ ዘለዉ sovereignty support race security and opposition ሓደ ዓይነት ምርድዳእ እዩ እቲ ቡለት ፖይንት ናቶም ወላ እቲ ነጥብታት እውን ብክልቲኡ ከርእየኩም ከለኹ ኤርትራ በይና ንህዝባ ክትሕጉስ ኢላ ትብሎ ዘላ ዘይኮነት ብክልቲኡ ወገን ወግዓዊ መግለፂ እየ ዘርእየኩም ዘለኹ ኣብዚ ቻነልና ድማ ኩሉ ግዜ ከምዚ ኢና ክንገብር ንኽእል ክንደይ ግዜ ነዘኻኽረኩም ብሓደ መንገዲ ዝተባህለ ጥራይ ክንወስድ ኣይንደልና ወላ ሃገርና እውን ዝበለቶ ሃገርና ጥራይ እንትትብለውን ፅቡቅ እዩ ግን ብክልቲኡ መንገዲ ድማ እንታይ ዓይነት ዝርርብ ከም ዝተገበረ ንርእየኩም ኣለና ንክልቲኡ መንገዲ ምስ ረኣኻዮ ድማ ፅቡቅ ገይሩ ይዓግበልካ ማለት እዩ እቲ ምርድዳእ ከምዚ ብልጽግና እንታይ ገብር ንኣብነት ምስ ፈረንሳይ ይራኸብ ፈረንሳይ ዝብልዎ ካልእ ንሱ ዝብሎ ካልእ እንታይ ማለት እዩ ንክልቲኡ ምስ ሰማዕካ ኢኻ ፍርዲ ክትህብ ትኽእል ከምኡ እዮም ዝብሉ ከምዚ ትሪእዎ ዘለኹም ድማ ብክልቲኡ ሃገራት ሓደ ዓይነት ምስምማዕ ተበፂሑ ከም ዘሎ ንርኢ ኣለና which is absolutely brilliant now ኣብቲ ከተማ ኤርትራ ክወዘኩም እሞ እቲ ማርሳ ፋጢማ ኣበይ ከም ዘሎ ከንሪአኩም ምናልባት ማርሳ ፋጢማ ረእይዎ ኣብዚ እቲ ማርሳ ፋጢማ ዝበሃል ሓደ ካብቶም ኣብ መንጎ ዘለዉ ወደባት እዩ ዓሰብ ማርሳ ፋጢማ ምፅዋዕ እንተሪኢኹሞም ዳርጋ ኣብ ማእከል እያ ዘለሳ ስለዚ ክትሪእዎ ከለኹም እውን እቲ ርሕቀት እውን ኣብ ዳህላ ቀርክፈለግ ኩሉ ነገር ክትሪኦ ኣለኻ ሳልሰይቲ ወደብ ተድልየና ኢና ክንብል ከለና እውን ኣገዳሲት እያ ብፍላይ ድማ እቲ ማርሳ ፋጢማ ምስቲ ናይ ጌጋ ይኽላለ እምበር ምስቲ ናይ ኮላሊ ናይ ፖታሽ ማዕድን ዘለና ምሱ ዝተሓሓዝ እውን እዩ ንደገ ክሰደቱ ኮንካ ወደብ ከተማ ዓበል ኤርትራ ሓሲባ ነይረ ያቡ ተበግሶታት እውን ይግበር ነይሩ ስለዚ እቲ ማርሳ ፋጢማ ምስቲ ናይ ዕደና and now what I speculate ግምት ናተይ እዩ ዕደና ቁፅሪ ሓደ ፕሮጀክት ኮይኑ ዘላ ባቶም ገለ ካብቶም ኣብ ኤርትራ ዝበለፀ ማዕድን ከንታይ እዩ ፖታሽ እዩ ስለዚ ማርሳ ፋጢማ ንምምዕባል ይብሉ ኣለዉ ካልእ ናይ ኮላሊ ፕሮጀክት ናይ ማርሳ ፋጢማ ዕደና ቀዳማይ ፕሮጀክት ናይ ክልቲኦም ስራሕ ይብሉና ኣለዉ ኣብ ማዕድን ብሓደ ዕደና ኣብቲ ዓውዲ ናይ ማይኒንግ ክሰርሑ ምዃኖም ካልኣይ ድማ ኣብ ወደባዊ ኣገልግሎት ድማ ማርሳ ፋጢማ ኣብተን ስትራቴጂ ኣብተን ናይ ወደብ ምዕባለ ኢሎም ኣለዉ ስለዚ ምናልባት እቲ ናይ ኮላሊ ፕሮጀክት እውን ኮኦፐሬሽን ናይ ግብፂ እውን ክኣቱ ዝኽእለሉ መንገዲ ኣሎ ስለዚ this could be also another big thing እዚ ድማ reading between the lines ካብቲ ንንብቦ ዘለና ንነገራት ኣተሓይስካ ክትሪኦ ከለኻ ክንበፅሖ ንኽእል መደምደምታ እዩ ስለዚ ኣብዚ በፂሕና እውን ሓደ መደምደምታ ንክንገብር ዝሕግዘና ነገር እዚ እዩ ስለዚ ብሓፈሻ ኩሉ እዚ ንሪኦ ዘለና ወ ማለት ኣይኖ ሓያለ ሰባት ክፅሕፉ ርኢ ኣለኹ ክንደይ ግዜ ደይራና ከምዚ ክኸዱ መራሕትና ኣብ ቻይና ክዞሩ ርኢና ኢና ኣብ ስዑድያ ፕሬዚደንት ኢሳያስ ፕሮጀክታት ክርኢ ኢና ወደባት ክርኢ ኢና ኢና ኣብ ደቡብ ኮርያ ካምፓኒታት ክርኢ ኢና ኢና ኣብ ጣልያን ርኢና ኢና ግን ኣብ ዓድና ድማ ብዙሕ ነገር ኣይተረኣየን ይብሉ that's true ማለት እቲ ፊሊንግ ናይቲ ሰብ ኣይነፅጎን እያ ነቲ ስምዒት ናይቲ ሰብ ኣይነፅጎን እየ
حقيقي ግን እንታይ ክትርኢ ኣለካ ኩሉ ግዜ ሓደ እቲ ሃገር ዘለዎ ኩነታት ኣብ ግምት እቲኻ ማለት እዩ ካብ ሓደ ትድልየታት ሓደ ዓብዪ ኣብ ኤርትራ ዝመላለሰ ብዛዕባ እዚ ኣጨናነቕ ምስ ኣበልክዎ ኢልኒ ሓደ ነገር ክርዳእኩም ክኽእል ኣሎ ኢልኒ ንሕና ንደልዮ እቶም ምሳና ዝኸዱ ዘለዉ ከማና ይደልዩ ማለት ኣይኮነን ኢሉ ስለዚ ኩሉ እቲ ንሕና ንደልዮ ንሳቶም ይደልይዎ ማለት ኣይኮነን እዩ ወይ እውን ከምቲ ንሕና ብቕልጣፈ ክንገብሮ ንደሊ ንሳቶም ከምኡ ቅልጣፈ ኣለዎም ማለት ኣይኮነን እዩ ስለዚ it's not always on us ኤርትራ ጥራይ ኣይኮነን ትውስኖ እቶም ካልኦት ሓይሊ እውን ናቶም ቀዳምነታት ኣለዎ ናቶም ስትራቴጂ ኣለዎም ናቶም ረብሓታት ኣለዎም ናቶም ኣጠማምታ ኣለዎም ስለዚ again ኩሉ ግዜ ነገራት ብናትና ዓይነ ጥራይ ንርአዮ ብናትና ዓይነ ክንሪኦ ከለና ወ ኣለናት ነገራት ብናቶም ዓይነ ክትሪኦ ከለካ ድማ ንሳቶም ካልእ ካልኩሌሽንስ ኣለዎም ስለዚ those are also ኣገዳስነት ዘለዎ እቲ ብወገን ኤርትራ ጥራይ ዘሎ ከም ፀገም ጌርካ ናይ ምዝራብ ነገር ኣሎ እንታይ እዩ ግን እዚ እቲ ህዝቢ ሓደ ካብቲ ዘዛርቦ ብቕልጡፍ ገለ ነገር ክርኢ ይደልዩ ዝበዝሐ እቲ ህዝቢ ብቕልጡፍ ክንብል ከለና ድማ ምናልባት እገዳ ትማሊ ተላዒሉ ስለዚ እቲ ቅልጡፍ ማለት እንታይ ማለት እዩ መብዛሕትኡ ሰብ ብውሕዱ ካብ 2018 ተቐዳማይ እገዳ ካብ ዝለዓለሉ ክሳብ ሕጂ ገለ ነገር ክረአ ነይርዎ ዝብል ርእይቶ ኣለዎ ከምዚ ዓይነት ኣተሓሳስባ ኣለዎ ግን ካብ 2018 ንድሓር ሓደ ኤርትራ ኣብ ዝለንቀነ ብብዝሒ ንሰምዖ ዘለና እውን ሪፖርት ናይ ዩኤን እውን ሪናዮ እቲ ዩኤን እገዳ ምስ ረኣየ ምስ ኣልዓለ እንታይ ገይሩ ነተን ናይ ዩኤን ትካላት ምስ ኤርትራ ክሰርሓ ዝደለያ ንኩለን ኣፍ ደገ ከፊትለን በቲ ናይ ኤርትራ መንገዲ ንክሰርሓ ኣፍቂድለን ብዙሕ ለውጢ ድማ ገይረን ኣለዋ እቲ ኢንቨስተር ግን ንከይኣቱ ትፀገም እቲ ካልኣይ እገዳ ናይ ኣሜሪካ ዝነበረ ጠጠው ኣቢልዎ እጂ ንሱ ስለ ዝለዓል ዘሎ እቲ ሕማቕ ሽም እውን ስለዘይተላዓለ እቲ ንኤርትራ ዴሞናይዝ ምግባር ንኤርትራ ምፅያቕ ንኤርትራ ብሕማቕ ምርቋሕ ዘርከበ ፖለቲከኛ ናይ ኣሜሪካ ድማ ንኤርትራ ምዝንጣል ዝነበረ ንሱ ተሪፉ ሎሚ እንተኾነ ፅቡቅ ይዛረቡ እንተደየለ ድማ ኣብ ኤርትራ ከምዘይዛረቡ ኮይኑ ኣሎ እዚ ድማ ንኤርትራ ምስ መን ኢና ዲል ንገብር ዘለና ምስ ግብፂ ማለት one of the closest let me show you one article ብልፅግና ክሳዕ ክንደይ ተስፋ ከም ዝቆርፁ ዘለዉ ከሪአኩም ኢለ ባዕሎም ዝሓፉ ኣርቲክል እየ ዘሪአኩም ዘለዎ this is so beautiful ኣብ ሆርን ሪቪው ዝብል ንናይ ናቶም ሚኒስትር ጉዳያት ወፃኢ ዶክተር ጢሞቴዎስ ዝብልዎ ዘለዉ ኣብ ኣሜሪካ ዝገብሮ ዘሎ ዲፕሎማሲ ኢትዮጵያ ብሃገር ከም ሃገር ደረጃ ኣብ ኣሜሪካ ትገብሮ ዘላ ዲፕሎማሲ ምስ ናይ ግብፂ ትገብሮ ዘላ እናወዳደሩ እንታይ ፀገም ኣለና ግብፂ ብኸመይ ትዕብለና ኣላ ኢሎም ክገልፁ ከለዎ ስምዕዎም and this is why ኤርትራ በቋራጭ መክሰብ ትረክብ ዘላ ንብል ዘለና ንኣሜሪካ ኣብ ጎና ትገብራ ዘላ በቋራጭ በዚ መንገዲ እዚ እዩ ብልፅግና ባዕሉ ዝብሎ ዘሎ እዩ ዝብለኩም ንሕና ነጋዲና መቕርበ የብልናን we are very proud ነዚ ኩሉ ዲግ ጌርና ንኩሉ ብሓንቲ ድምፂ ከም ዝበካ ወይ እውን ሓደ ዝተመላለየ ሓበሬታ ጥቕሚ ክበካ ከም ዝኽእል ጌርና ነቕርቦ ብምዃንና ተፃዕርና ነቶም ቲም ናተይ እውን ኩሉ ግዜ ከተመስግኖም ንዓይ ጥራይ ዘይኮነስ ነዚ ኩሉ ኣርቲክልስ ኣንቢብካ ንዓኻትኩም ግዜ ከይወስድ ብምሉእ ፀሚቑና ከነቕርብ ከለና ንዓታቶም እውን ምስጋና ኣገዳሲ እዩ ኣነ እውን ከመስግኖም ይደሊ እንታይ እዮም ዝብሉ ዘሎ ኣብዚ based on ኣብዚ ናቶም ግብፅን ኢትዮጵያን ንሓድሕዶም የወዳድርዎም ኣለዉ ኣብቲ ናይ ኣሜሪካ ፅልዋ so ኢትዮጵያ ትኽተሎ ንሕና ይብሉ horizontal versus vertical model ይብሉ ኢትዮጵያውያን ንሕና ሆሪዞንታል ኢና ንፍትን ዘለና ንጋድም ኢና ንሰርሕ ዘለና እዚ እንታይ ማለት እዩ ኣብ ስቴት ዲፓርትመንት ንፅዕር ኣብ ኮንግረስ ንፅዕር ኣብ ቲንክ ታንክ ናይ ኣሜሪካ ንፅዕር ተፈላለየ ቦታታት ናይቲ ጨናፍር ብጋድም ሆሪዞንታሊ ምስ ብዙሓት ክንራኸብ ኢና ንፍትን ዘለና ይብሉ ፎግ ኣቢልኩም ዝረኣና የብልና ኣብ ዝሓለፈ 5 ዓመት ሓደ ግዜ ሚኒስትሪ ጉዳያት ወፃኢ ኮይኑ ገለ ከይድ ኣሎ እዚ ማለት ግን ዲፕሎማሲ የብሎምን ኣብ ኣሜሪካ ይበልናን ኣለዎም እዩ ሓያል ጭዋዳ ኣለዎም እዩ ናይ ግብፂ ግን ይብሉ ኣለዉ ኣብዚ ሕጂ ቨርቲካል ሞዴል እዮም ዝጥቀሙ ይብሉ ኣይም ኖት ኣነ ርግፀኛ ኮይነ ዝዛረቦ ዲፕሎማስያዊ ሪሶርስ ናይ ግብፅን ዲፕሎማስያዊ ኣሰራርሓ ወይ ሓይሊ ናይ ግብፅን ናይ ኢትዮጵያን ኣብ ዋሽንግተን ማዕረ እዩ ዝብላካ they are delusional ከም ትወትሩ ዝህውትትዎ ሃውታት እያን እዮም ምክንያቱ ግብፂ ስዊስ ካናል ስለ ዘለዋ ምስ እስራኤል መዳወብቲ ስለ ዝኾነት ኣዝያ ኣገዳሲት እያ ንኣሜሪካ ብሰንኪ ኢትዮጵያ ዘይኮነስ ብካልእ ኣርእስታት ማለት እዩ ስለዚ ክልቲኦም ማዕረ ገይሮም ነብሶም ከወዳድሩ እዮም ዝፍትኑ ሸንካ ደቅስካ ትብሎ ናይ ግብፂ እንታይ ይብልዎ ኣሎ prioritizes direct access to the White House and executive adjacent networks they ensure that the formal diplomacy is amplified upward to presidential advisors ናይ ግብፂ ሲስተም ግን ቨርቲካል እዮም ዝብሉ እንታይ ድማ ኣብቲ ናይ ፕሬዚደንታዊ ዋይት ሃውስ ደረጃ ዘለዎም ፀብለልትነት ምስ መራሒ ምስ ፕሬዚደንት ምስ ኣብ ጥቁ ዘለዎ ኣማኽርቲ ምስ ስፔሻል ኤንቮይስ ናቱ ጥቡቕ ዝኾነ ዝምድና ክፈጥሩ እዮም ዝፍትኑ ናቶም ናራቲቭ ናቶም ድሌት ድማ ዝያዳ ኣብቲ ዋይት ሃውስ ከም ዝስማዕ እዮም ዝገብሩ እዮም ዝብሉ ዘለዉ ንቐፅል
Ethiopia's diplomatic evolution. Ethiopia, Dr. Timothy was to go for I haven't seen anything bjaka ajojo fully nagar kabra irana engin بتفعل من قد يفتنوا قلقل يمزولو زلو ناي جبتي كبلو خلو اسمه ناي Egypt's strategic advantage كبلو خلو Ethiopia narrative persistence and the decades of cultivating think tanks mean Egypt's views on the Nile and the regional security are baked into the US policy environment before decisions are even made. ናይ ዓመታት ስራሕ ናይ ግብፂ እሞ ከዓ persistent ዝኾነ ብዝደጋገ መንገዲ ጉዳይ ናይ ማይ ጉዳይ ጎረሮና ኒል ህይወትና እዩ ብዘይ ኒል ክነብር ኣይንኽእል ኢና ጉዳይ ናይ ማይና ሓደጋ ኣለና ሓግዙና ኣብኡ ኢና ንደል ዘለና ኢትዮጵያ ትዕምፀና ኣላ ዝብል እዩ ካልኣይ ድማ ኣብ ዞባዊ ሰላም ርጋትን ዓብ ተራ ዝፃወት ሃገር ዝብል ስለዚ ኣሜሪካውያን ፖሊሲ ሜከርስ በትን ንግብፂ ኩሉ ግዜ ብፅቡቅ ዓይኒ እዮም ዝጥምትዋ ብግምጣሉን ኢትዮጵያ ከም ጣሓሲት እዮም ዝርእይዋ ይብሉ ኣለዉ ሓቀኛ ምስለኹም እዮም ሂቦምኩም ሰዓትኩም ትገብርዎ ኢኹም ተፈሊጡልኩም ዘሎ ካልእ ነገር የለን ኣብዚ inner circle access ካይብሉ ኣብቲ ውሽጢ circle Egypt excels at bypass diplomacy reaching out directly to the presidential advisors example Mossad Plus to shape the interpretive frameworks for the president ግብፂ ድማ በቋራጭ መንገዲ ነቶም ቀንዲ ኣማኸርቲ ናይቲ ፕሬዚደንት ንዕዖም ምሳቶም ርክብ ብምፍጣር ብዝተፈላለየ መንገዲ እቲ ንሶም ዝደልይዎ ኣብ እዝኒ እቲ ፕሬዚደንትን ኣብ ኣእምሮ ናይቲ ፕሬዚደንትን ከም ዝበፅሕ ይገብሩ ይብሉ ኣለዉ ግርም ገበርኩም እዚ ናይ ክልቲኦም ውድድር ኤርትራ ክትምዝምዝ ኣለዋ ክንብል ከለና absolutely fantastic እዩ ብሓቂ ፅቡቅ እዩ ነዚ ድማ ሙሉእ ብምሉእ መዝሚዛቶ ኣላ ኤርትራ ሙሉእ ብምሉእ መዝሚዛቶ ኣላ that's why ድማ ምስ ግብፂ ፅቡቅ ንኸይድ ከለና ምስ ኤሮጳ ፅቡቅ ዝኸውን ዘሎ ዝምድናና ምስ ኣሜሪካውን ዝምድናና ፅቡቅ ዝኸውን ዘሎ ስለምንታይ እቲ ግብፂ ዝበሃል ኣብቲ ሪጅናል ሴኪሪቲ ዓብይ ግምት ዝወሃብ ሃገር እዩ ብፍላይ ቀይሕ ባሕሪ ክዕፆ ከሎ ወይ ፀገም ናይ ቀይሕ ባሕሪ ንግብፂ ቀዳማይ ዝጎድኣ ስለ ዝኾነ ንሳነ ነብሳ ክትብል ትገብሮ ነገር እዩ ስለዚ ብኡ መንፅር ኤርትራ ድማ ነዚ ኩነታት እዚ ትረብሓሉላ ኣብዚ ሓንቲ እንታይ ኢሎም ኣለዉ ካልእ ሓንቲ ንዓታቶም ማራ ትሕዝኖም ዘላ was this I don't know እዚኣ ኣይመስለኒ ግን ንኤርትራ ኩሉ ግዜ ኣካል ናቶም ከም ናቶም ስትራቴጂካዊ መቐፀልታ ናቶም ምዃና ገይሮም እዮም ዝርእይዋ እንታይ ማለት እዩ ሴኪሪቲ ናይ ግብፂ ምስ ኤርትራ ብዝምድና ብምግባር ኣካል ናይቲ ሴኪሪቲ ኣርኪቴክቸር ናቶም ከም ዝኾነት ኤርትራ እንታይ ማለት እዩ ቀይሕ ባሕሪ ንዓታቶም ዘገድስቲ ኮይኑ ንቀይሕ ባሕሪ ሙሉእ ውሑስ ክገብርዎ ኣይክእሉን እዮም ዓቕሚ የብሎምን ስለዚ ምስ ኤርትራ ክሰርሑ ኣለዎም ምስ ስዑድያ ክሰርሑ ኣለዎም ምስ ጅቡቲ ክሰርሑ ኣለዎም ስለዚ ናይቲ ቀርኒ ኣፍሪቃ ሰላምን ርግኣትን ሲ ኣካል ናቶም ናይ ናሽናል ሴኪሪቲ ዕላምኦም ከም ዝኾነ ገይሮም ክሸጥዎ እዮም ዝፍትኑ ይብሉ which is true ስለዚ እንታይ እዮም ዝብሉ ዘለዉ ኣብ ዘበነ ዶናልድ ትራምፕ ንክልቲኡ ከወዳድርዎ ከለዉ ባይደን ኣብ ናይ ዘበነ ባይደን ናይ ኢትዮጵያ ሞዴል ክሰርሕ ይኽእል ኢሎም ኣብ ዘበነ ዶናልድ ትራምፕ ግን ብፍፁም ኣይሰርሕን እዩ ምክንያቱ ውልቃዊ ርክባትን ዝምድናታትን ንዑ ስለ ዘገድሶ ግብፂ ድማ ኣብኡ ቅድሚት ከይዳ ስለ ዘላ ንሕና ብዙሕ ሽግር ኣለና ኣብዚ እናበሉ ንነፍሶም ከዋርዱን ከቆናፅቡን ኢና ንርኢ ዘለና ስለዚ again they are already telling they are losing this ይሰዓሩ ከም ዘለውን ኢዶም ይህቡ ከም ዘለውን ባዕሎም ክማረኹ ንሰማዕ ኣለና which is really interesting to watch ማለት እዩ I know ኣብዚ ቻነል ብዙሕ ብዛዕባ ግብፂ ስለትዛረብ ዘለኻ ቁሩብ ተህውትተና ኣለኻ ገለ ትብሉ ንሰባት ትህልው ትኽእሉ ኢኹም በት የጋንን ኣይኮንኩን ዘለኹ I mean excited ዝገብረካ ነገራት ኣሎ እንድዩ ደስ ክብለካ ዘኽእል ግን ኩሉ ድማ ኣምፃ ኣቢለካ ብርእሰይ በጎ ኣቢለ ዝመስለኒ ይዛረበኩም የለዎም I am just giving you evidence after evidence ወላቶም ናይ ብልፅግና ሚድያታት ወይ ምስ ኢትዮጵያ ናይ ኢትዮጵያ ሚድያታት እውን ነዚ ኩነታት እዚ ክገልፅዎ ከለዉ they also see the same ክሪእዎ ከለዉ ናይ ክልቲአን ሃገራት ርክባት ረብሓታት ከም ዘለዎም ንኩሎም እዮም ዝነግሩ ዘሎ ኣብዚ ኣይክንሸው ኣብዚ the extension of national security እዚኣ ኢለኩም ነይረ ግብፂ ንቀርኒ ኣፍሪካ ከም ኣካል ናይ ናሽናል ሴኪሪቲ ናታ ገይራ እያ ትወስዶ እዚ ማለት እንታይ ማለት እዩ ኣብ ቀርኒ ኣፍሪካ ኣብ ሱዳን ዘጋጥም ኣብ ኤርትራ ዘጋጥም ኣብ ቀይሕ ባሕሪ ዘጋጥም ኣካል ናይ ናሽናል ሴኪሪቲ ናተይ ስለ ዝኾነ ኣብዚ ጉዳይ እዚ ኢደይ ክእቱ ወይ ምስኣተን ክሰርሕ ግዴታ ኣለኒ እዮም ዝብሉ ኤሮጳ ድማ ይሰምዕዎም እዮም ኣሜሪካ ድማ ይሰምዕዎም እዮም ሰፖርት ይገብርዎም እዮም ስለዚ that's why ኤርትራ በቋራጭ ነቲ ዝነበራ ሽግር ምስ ግብፂ ዝምድና ብምፍጣር ክትቀይሮ ክትቀልሶ ትፍትና ኣላ which is ኣነ ብናተይ ግምጋም እቲ ዝበለፀ ውሳነ እዩ ዝብሎ ኣብ ጉዳይ ናይ ሱዳን እውን ክኸውን ከሎ ፅቡቅ ዝኾነ ሓበራዊ ምትእስሳርን ዝምድናን ስለ ዘለዎም they're also working together ኣብዚ እውን ፅቡቅ ዝኾነ ስራሕ
ሓበራዊ ስራሕ ይስራሕ ከም ዘሎ ይዝንገር ስለዚ again ኣብ ጉዳይ ደቂ ባሕሪ ናይ ሱዳን ክልቲኦም ኤርትራን ግብፅን ተመሳሳሊ ዕላማ ከም ዘለዎም እዮም ዝነግሩ now let's shift our focus a little bit to Sudan ምክንያቱ ኢትዮጵያ ብኩሉ መንገዲ ንፀገም ዘለዎ ምስ ሱዳን ግን ለንቀነ ሱዳን ገይሮማ ዘለዎ እስከስሙ Now, Ethiopian Airlines has sparked some outrage in Sudan. That's after it refused to accept Sudanese pounds for ticket bookings in Port Sudan. Now, the airline is demanding cash payments in US dollars only. And of course, this comes as the Sudanese pound continues its sharp decline against foreign currencies, with the dollar exceeding 4,000 pounds per dollar on the parallel market. Now, travelers are saying the policy is forcing them to buy dollars from the black market, and that's adding a heavy financial burden. Aviation officials and economists have Sudan Ethiopian Airlines ንሱዳናውያን ተሳፈርትናቱ ድሕሪ ሕጂ ብናይ ዓድኹም ባጤራ ከይትኸፍሉኒ ብዶላር ኢኹም ትኸፍሉኒ ብሎም ኣሎ እዚ ድማ ንሱዳናውያን ኣዝዩ ከቢድ እዩ ምክንያቱ ዶላር ካብ ፀልም ዕዳጋን ገለን እዮም ክረኽቡ ዘለዎ ምክንያቱ ብቐሊሉ ክትረክብ ስለ ዘይትኽእል እዚ ድማ ነቲ ዘለዎም ጉርብትናን ዝምድናን ሕማቕ እዩ ምክንያቱ ብዝኾነ መንገዲ ተረዳድዮም ክፈትሕዎ ዝግባእ እዩ ብዶላር ክፈሉኒ ማለት ግን ኣብ ልዕሊ እቲ ወታደራዊ ፀገም ኣብ ልዕሊ ኢትዮጵያ ተፈጥሮ ኣብ ልዕሊ ሱዳን ተፈጥሮ ዘላ ንዳዕመ ሰሪዕ ብምዕጣቕን ብገለን ብቁጠባውን እንትኾነ ንሱዳን ንምህራም ዓጢቓ ትሰርሕ ዘላ ሃገር እያ እዮም ዝብሉ ዘለዉ እጂ ኣብዚ ካልእ ድማ ክንርኢና ለንቀነ ናይ ኣሜሪካ ባይቶ ሓደ ንጥፊ ህሊፍ ኣሎ bipartisan US senators have introduced the Peace in Sudan Act ሰላም ኣብ ሱዳን ዝብል አክት ወይ ሓደ ሓሳብ legislation የምጽለው major legislative push forcing Washington to review whether Sudanese warring parties qualify as global terrorist organizations. The bill mandates a strict 9-day deadline for the US administration to evaluate fighting forces under federal anti-terrorism criteria. መንግስት አሜሪካ ብሰኔተርስ ናይ አሜሪካ ዝብገሰሉ ሓሳቢና ንዛረብ ዘለና ሓደ ዓቢ ንጥፊ ናይ ሕጊ የቕርቡ ከም ዘለዉ ንሱ ድማ ኣብ ውሽጢ 9 መዓልቲ ክልቲኦም ቶም ሰራዊት ሱዳንን ዳዕመ ሰሪዕን ዝኾነ ይኹን ዝፈጸምዎ ኣብ ናይ ዓለማዊ ግሎባል ቴሮሪስት ኦርጋናይዜሽን ረቋሒ ከስግሮም ዝኽእል ብፅፁይ እዚ ማለት እንታይ ማለት እዩ መኒ ገንዘብ ዝቦም ዘሎ መኒ ዝድግፎም ዘሎ ካበይ ዝመጽእ ዘሎ ተሓገዝ እንታይ ዓይነት ኣበርክቶ ኣለዎ ብኸመይ መንገዲ ኣብ ጀኔና ኣብ ዳርፎር ዝተፈጸመ ህልቂት መን ነይርዎ ቅድሚ ሕጂ መን ህልቂት ፈጺሙ መኒ እንታይ ገይሩ ብደቂቕ ተጸኒዑ ውሳነ ክወሃበሉ እዩ ዝበሃል ዘሎ 9 መዓልቲ 3 ወርሒ ማለት እዩ this is going to be very very important ምክንያቱ ሓደ ካብቲ ጉዳይ ናይ ሱዳን እዚያ ያስሚን ትበሃል ዝያዳ ከምዚ ገይራ ፖስት ገይራት ነይራ እቲ ዝኸፈን እቲ ዝዓበየን ዝኸፈን ስቃይ ናይ ደቂ ሰባት ዝፍጸመሉ ዘሎ ኩናት ኣብ ሱዳን እዩ ክሳብ ሕጂ ድማ ከምቲ ዝድለ ቆላሕታ ይረኸበና ኣሎ ኣብዚ ሕጂ ግን ንዕኡ ክቕየር ዝኽእል ስጉምቲ ንወስድ ኣለና ስለዚ ብዝቐልጠፈ መንገዲ ኣብ 9 መዓልቲ ፅፁይ ዝኾነ ሓበሬታ ተገይሩ ነቲ ኩነታት መፍትሒ ዝርከበሉ ነቲ ገበን ዝፍጽም ዘሎ ድማ ብዓለም ደረጃ ናይ ዓለም ቴሮሪስት ኦርጋናይዜሽን ተባሂሉ እቶም ምስ ዝሰርሑ ንግብረ ሽበራዊ ትካል ይሕግዙኹም ዘለዉ እዮም ክቆፀሩ while more is needed to address the critical role the US engagement in Sudan's Peace Act sends a powerful signal that the US has not forgotten the Sudanese people and that remains committed to bringing their suffering and the conflict to a sustainable end. ስለዚህ ነቲ ነገርቲ ንምውዳእ ክሕግዝ ዝኽእል እዮም ዝብልዎ ዘለዉ ስለዚ yeah this is going to be a very important development ነብቲ ምዕባለ ነቲ ኩነታት መዕለበ ንምርካብ federal agencies must monitor and report on key sectors funding the conflict including gold mining gamma arabic production aviation banking cryptocurrency oh my god this is really good ነቲ ውግእ ንምንዋሕ ብዝተፈላለየ መንገዲ ዝግበር ዘሎ ንኣብነት ዝብለኩም ናይ ኢትዮጵያ ዝዓበየ ሰደድ ኣብ ዝዋን እንታይ ትፈልጡ ዶ ንደገ ሰድዎ ዘሎ ወርቂ እዩ ካበይ ድመጽእ ዘሎ ካብ ትግራይ ኣይኮነን ወይ ካብ ገለ ሱጥራ ኣይኮነን ካብ ሱዳን ድመጽእ ወርቂ ኣሎ ካብ ሱዳን ብመንገዲ ዳዕመ ሰሪዕ ኬንያ ውሑድ ወርቂ ተውፅእ ኣብ ዕዳጋታት ግን ብዙሕ ወርቂ ትሸይጥ ኣላ ኣብ ኢማራት ድማ ይዝኸል ስለዚ እዚ ወርቂ እዚ ብዝተፈላለየ ሃገራት ተሰሪቑ እዩ ዝሽየጥ ዘሎ ስለዚ እቲ ገንዘብ ቤን ይወፅእ ኣሎ እዚ ጋም አረቢክ ዝበሃል ድማ ሓደ ኣገዳሲ ጥረ ነገር ንኢንዳስትሪ ዘድልዩ እዚ እውን እንተኾነ ካብቲ ዳርፎር ተሰሪቑ ኣብ ዝተፈላለዩ ሃገራት ዝሽየጥ ዘሎ እዩ ስለዚ ነዚ ብቐረባ ክከታተልዎ ከም ዘሎ ኤቪዬሽን ኢትዮጵያን ኤርላይንስ ንኣብነት ንህዝቢ ሱዳን
بدولار تدي كفيله اي قبركم يبلالو ندع مسرع سراويتهم ينقسقس كم زلد ما قصال سدي يوصالو ስለዚህ እውን ኣብ ግምት ከኣቱ ዝኽእል እዩ ባንኪንግ ከምኡውን ብባንክታት ባንኪንግ ማለት እጂ ቃል በቃሉ ኢማራት ማለት እዩ ፋይናንሻል ኢንስቲትዩሽን ናይ ኢማራት ከምኡ ድማ ክሪፕቶ ከረንሲ ኩሉ ክረአ ከም ዘለዎ እዮም ዝብሉ so it specifically targets the groups like RSF ማለት እዩ ሽሞም ተቂሶም the Sudanese Armed Forces ከምኡ ሰራዊት ሱዳን the Wagner Group and the Al-Bara bin Malik Brigade ዝበሃሉ እውን እዚ እውን ኩላቶም ገንዘቦም ቤን ይመጾም ኣሎ ክረአ ኣለዎ ይብሉ ኣለዉ نسبة السودان صبوا كون غلي tracking foreign interferences ندقة متتتاو أبزر ما legislation requires comprehensive intelligence reports every 6 months detailing foreign military, financial, logistical support including drones shipments, foreign fighters and UN arms embargo violations. لذي نتي سوسوي زخون السلة وحبريتا دم كوهاب كم زلوا زي ما كل عينة وتدرى مقصاص يكون فاينانسيال تحقاس يكون لوجستيكال مقصاصات يكون نخلو بس اللي هذا رجع كتاتل وكم زلوا يمزون يقول زلوا diplomacy strategy and sanctions الذي نخلو من قدتات ما تتقيمم نتكون تاتطون مبال كسرح مخانهم يمزون يقول زلوا I hope is a good idea هذا معلبي كره بلو زغل من قد كنري I know ننوي حوان وسيلكم الله أجي أبزيا حنتي لنكني مزكوين نتاتنا السودان ونتعايزو زي حدث بزبالة سمعوا زوح زلوا نتات في الترن نا إيرترا بزي سبب كترف بزي ما نسي كترف 35 عام تسارحة شعبية درجاتهم ناتنا قدامات أو وشتي 4 عامات شعبية و35 عام زصاقعوا كساخل زخول الهناتات بجلس إيران تجراي كم تجراي بخينات راح زي كونس بسدتن بكرتتن كم هزب كنت تدخل الهناتات يفترلوا ስለዚህ حزلنا الهناتات سيحزلوا بجلة نهي تجراي حدنت completely بمزراق بزخون يكون منقدي بوليتيكا فلالا حدا نقر هوينو بوليتيكا مجرشا ستالين زغورو فرج ستالين سي بحساب افت بوليتيك روز نبره بحساب استفلالي ساعات بحساب يوقد نيرو ساني حق مجرشا بقومتو نصريوم مجرشا افت بوليتيك روز لعل ستالين قومت زلوس كي ترف بمقبار تتنايقو سو حزلو قداماتو نتغنى حزو مجرشا بفلالي نتوي تساعينو ምናልባት ናብ ቁመትና ብሕብርን ዝወረደሉ ሁነታት እዩ ዘሎ ስለዚ ጽምዶ ይወልዎ ገለ ይወልዎ ኣብዚ ናይ ሰለስተ መዓልቲ ኩነታት ቋዕ ግምታትካ ንዓለም ዝትንትንሉ ዝርድእሉ መንገዲ ብጣዕሚ ሰከፍ እዩ ናይ ዓለም ሓይልታት ኣሰላልፋ ዝትንትንሉ መንገዲ ብጣዕሚ ክትርድኦ ኣብዚ ዘመን ዝነብር ብሕማቕ ይፀብቕ ናይ ኢንፎርሜሽን ቴክኖሎጂ ኣክሰስ ዘለዎ ሰብ ክገብሮ እዩ ዘይትብሎ ጉግል ገምጋማት ተመስሪቶም هذه جزينا أليانس مسرتنا أو إثيوبيا هجروا لوط كنا مسألة خلينا نازل العداني ما تيم زلوا هذا إكز سبيسيفيك أو زي إكزامبل خنايركا شعبية مس TPLF زلوا صندوق وأنا مسردو شعبية نا إثيوبيا مكلك يا سراويت نا دوب إيرتراكس قاعد يدخلوا العدل نمخلات راح بوتدرنا قوم استراتيجيك ديبس بهالله إيرترا يبلن استراتيجيك ديبس كابزارن بساز جمر وكعد بوخرا وكعد محارك زجمرو ግን ቀልጢፊና ማእከል ኤርትራ ካኣቱ ዝኽእል ስለዚ ነዚ ክተርሕቕ ተኮይንካ ደናቁር ክህልውካ ክእሉ ኣለዎም ናትካ ኣሳይመንት ወሲዶም ትኩናት ናብ ወሎ ከባቢ ተተኻኢሉ ተዘይኮይኑ ድማ ውሽጢ ትግራይ ዝግበረሉ ኩነታት ትፈጥር ኣለካ ስለዚ መከላከያ ዝበሃል ንኤርትራ ስግኣት ምዃኑ ዝተርፈሉ ኩነታት ክትፈጥር እንተ ደኣ ኮይኑ እቲ ኩናት ተጋሩ ሂወቶም ዝኸፍልሉ ኣዴታት ተጋሩ ዝሳቀያሉ ኩነታት ክትፈጥር ትኽእል ኣለካ ሶ ንኤርትራ ናይ ሰርቫይቫል ሜካኒዝም እዩ ትክክለኛ ስራሕ ምስርሕ ዘሎ ናይዚ ሓደ መርአያ ምዕራብ ብሓሪ ብካሊእ መንገዲ ምዕራብ ከጥቅዖ ይደሊ ሻዕብያ ምክንያቱም ናብ ምዕራብ TPLF ኣጥቂዑ ማለት ንመከላከያ ሰራዊት ይዕድሞ ኣሎ ማለት እዩ ንደባት ኤርትራ ስለዚ ብዝተኻእሉ መጠን ሕዚ ሓዱሽ ኣሬንጅመንት ዝሓዝዎ ምዕራብ ነፃ ክተውፅኢኻ እናተባሃለ ዝስልጥን ዝነበረ ሓይሊ ኣብ ሱዳን ዘሎ ሓይልና ንደማዚን ወገን ንኩርሙክ ወገን ኣሶሳ ወገን ከጥቅዕ ስለ ዝተለኣኸ ነዚ ዝትክዕ ሓይሊ ናይ ሱዳን ሓይሊ ኮይኑ ኤርትራ ሓንቲ ሰራዊት ንቡርሃን ክህበ ይደሊ ምክንያቱም ዓጀብቲ እዮም ናይ ኤርትራ ሰራዊት ማለት ናይ ኢሳያስ ዓጀበ ማለት እዩ እዛ ጌታቸው ረዳ ዝብላ ዘሎ ኣገዳሲ ዘረባ እያ ኩሉ እቲ ዝበሎ ስለምንታይ ካብ ሕርቃን ተበጊሱ ይዛረብ ዘሎ እንታይ እዩ ክሳዕ ክንድዙ ዘግርዖ ዘሎ እንድሕር ኢልካ ግን እቲ ካርታ እንተሪኢኻዮ ቅድሚኡ እዚ ብዛዕባ ፅምዶ ክሳዕ ክንደይ
ሓደጋ ይመጽኦም ከም ዘሎ ኣበርቲዑ ተዛሪቡ ነይሩ እዩ but if you look into ነቲ ካርታ ክትርእይዎ እንትጀሚርኩም እንታይ እዮም ዝብሉ ዘሎ መስለኩም ምዕራብ ትግራይ ዝበሃል ገዲፍኩም መጀመርያ እቲ ብጫ ሲቲ ከባቢ ኣብ ከባቢና ዘሎ እዩ ኤርትራ ምስ ሱዳን ሰራዊት ሱዳን ምስ ኤርትራ ይሰርሕ ዘሎ ሕጂ ኩርሙክ ዝበሃል ኣብ ታሕቲ ንኢትዮጵያ ዳርጋ ኣብ ምዕራባይ ኢኻ ትመጻ ዘለኻ ኣብዚ ኩርሙክ ዝበሃል ዘሎ ድማ ኣብቲ ከባቢቲ ሓደ ወታደራዊ ማዓስከር ኢማራት ንዳዕመ ሰርዕ ኢላ ኢትዮጵያ ንዑ ንኽቋፀር ኢላ ጌራቶ ኣላ ሕጂ እቲ ኣርሚ ሰብዓ ዝበሃል ስናብ ገፁ ይመጽ ኣለኹ ይብል ኣሎ ንታሕቲ ገፁ ናብቲ ብሉ ናይል ዝበሃል ማለት እዩ ለማዚን ኩርሙክ ዝበሃል ብኡ ገይሮም ተመፂኦም ምናልባት እዚኣ ቅድሚ ሕጂ እውን ዘጋጠመት ስለ ዝኾነት ንኣዲስ ኣበባ ክመፅኦም ከም ምክንያቱ ብጎንደር በቲ ብጎንደር ኢልካ ብጎጃም ገለ በዚ ምስ ፋኖ ነዊሕ እዋን ይዋጋእ ኣሎ ኣብኡ ድማ ተረሚሱ ኣሎ ሓድሽ ግንባር ሕጂ ብዓፋርን ገለ እንደይኮነ በእንዳ በዚ ኩርሙክ ገይሩ ክመፁ ዝኽእል ባዕሉ ድማ ምክንያት ከፊቱ ኩናት ጀሚሩ ስለ ዘሎ ይመፅዎም ከም ዘለዎ ተረዲዎም ኣሎ I don't know ብኸመይ መንገዲ ኦርጋናይዝድ ኮይኑ ዘሎ እዚያ ጉዳይ እዚያ ብዝሰፍሐ መልክዕ ዝዛረቡላ ዘሎ ሰጥ so they know something is coming ገለ ነገር ይመፅኦም ከም ዘሎ ተረዲዎም ኣሎ ኩላቶም ነዛ ጽምዶ ብሃገራዊ ቴሌቪዥን ተምሕሱም እዮም ዝፈታፍትዋ ዘለው and this tells you something እዚ ነገር እዚ ካብ ዜሮ ዝተበገሰ ዘይኮነ they see something ገለ ነገር ዝረአዮም ኣሎ እዚ ናይ ጌታቸው ረዳ ናይ ምጉራዕ ዘረባ ንሪዮ ዘለና ካብ ዜሮ ዝተበገሰ ይኮነን ምልክታት ይርኢ ስለ ዘሎ እዩ ምዕራብ ትግራይ ኩናት ተሪፊ እዩ ዝብል ዘሎ የስ ንምዕራብ ትግራይ ኣገዳስነት የብሉን ኣብዚ እዋን እዚ ምክንያቱ ምዕራብ ትግራይ ፋኖን ሕወሓትን ብሓደ እንተለዉ ኮይኖም ምዕራብ ትግራይ ኢልካ ይተሓስብኒ ኢኻ ኮፍ ኢሎም ኣብ ጣውላ ክፈትሕዎ እዮም ድሕሪ ይዘራረቡ ኣለዉ ኮይኖም እሶም ምዕራብ ትግራይ ንፋኖ ወይ እውን ህወሓት ወይ ንተጋሩ ወይ ናምሓሩ ይኮኑ ተዋሂባ ዘላ ንመንዳ ንብልፅግና እያ ተዋሂባ ዘላ ስለዚ ኣብ መንጎ ክልተ ኢኻ ክቐትል ዘሎ ሓይሊ ኮፍ ኣይተብሎን ኢኻ እንታይ ትገብረለካ ነታ ቦታ እትያ ገዲፍካ እንታይ ትገብረለካ ኣብታ ንሱ ዊክ ፖይንት ናቱ ን4 ኪሎ ከይትመፆ ይከርካእካ ዝፍትን ዘሎ and they know the game ንስኻ ትደልዮ ዘለኻ ኣብቲ ንስኻ ትደልዮ ኮንካን ክንዋጋእካ እዮም ዝብልዎ ዘሎ ታይዳ ኣብታ ትሕመመካ ኣበይ ክትወድቕ ትኽእል ኣበያ ዘላ ስንፍናኻ ፈሊጥናያ ስለ ዘለና ወይ ገና hit you there exactly ኣብታ ትሕመመካ ቦታ ክንሃርመካ ኢና ይብሎ and that's why እዚ ኩሉ ትሪእዎ ዘለዎም ኮምፓይል ቪድዮ ተታኪቦም ዘለዉ ነዚ ናይ ጽምዶ መንገዲ ናይ ብሓቂ ብዓይኒ ስጋትን ፍርህን ይርእይዎ ስለ ዘሎ ብዙሕ ብዛዕባኡ ክዛረቡ ዝስማዕ ዘሎ and trust me this is not gonna end እዚ ብጽቡቕ ክውዳእ ኣሎም ኣይኮነን ዓታቶም ቀርኒ ኣፍሪቃ ብምሉእ ኣንጻሮም ኮይኑሎ እቲ ህዝቢ ድማ እቲ ኣብ ጽምዶ መፅኡ ዘሎ ፋኖ ዳርጋ ሓድነቱ ገይሩ ጥራይ ዘይኮነስ ምስ ተጋሩ ክዘራረብ ጀሚሩሎ ይበሃል ሳብ እጂ ተፈልጠን ምስ ኤርትራ ርክብ ኣለዎ ዝብል ፊዮሩ ኣለዎም ብሓቢኡ ግን እቲ ናይ ትግራይ ሓይሊ ምስ ናይ ሰራዊት ናይ ሱዳን ጽቡቕ ዝምድና እዩ ዘለዎ ኤርትራ ድማ ምስ ክልቲኦም ጽቡቕ ዝምድና ከም ዘለዎ ይፍለጥ እዩ ምስ ኩላቶም ዝምድና ገይሩሎ ስለዚ ኣብዛ ብሉ ናይል ትመፅእ ዘላ መጥቃዕቲ እታ ዝኸፈት መጥቃዕቲ ክትከውን እያ ፋኖ ቦቱ ሒዙሎም ኣሎ ብዓፋር ኣሎ በዚ ድማ እንተተወሲኽዎ I think they are going to be ብልፅግና ዕድመ ስልጣኑ ናይ ብሓቂ ሓደጋ ድመፆ ኮይኑ ይስምዓሉ ናይ ብሓቂ እስቲ የለንኩ ብልፅግና ተመሪጽ ይብለካ ኣሎ እምበር የለን መን ዝበሃል ኣበይ ተገበረ 70% ናይዚ ዓዲ ኣብ ኩናት እዩ ምስ ትግራይ ዕፁ እዩ ዓፋር ዳርጋ ፍርቁ የለን ኣምሓራ ሙሉእ ብምሉእ የለን ኦሮሚያ ሕሰቦ ተፀፊዖምን ተገዲዶምን ወፂኦም መሪፆም እዮም እቶም ኣዲስ ኣበባ it's already failed መረፃ ከምታ ዝሓሰብዋ ኣጀንዳ ክትኾን ኣይከኣለትን ዓለም እውን ብጣዕሚ መስሕቂ ከምዚ ዓይነት ኣብ ዓለም ከምዚ ዓይነት መረፃ ተኻይድዎን ኣይፈልጡን ኩለን ሚድያታት ገና ክጅመር ከሎ ዝወደቐ መረፃ ኢለን እየን ዘጊብኖ ድሓርቲ መዝጊብናዮ ዝበልዎ ሰብ 54 ሚልዮን ብታሪክ ኮይኑ እኮ ይፈልጥን ሕዚ ዝተመረፀ መንግስቲ የለ ብሓፈሻ ከምዛ ትሪእዋ ዘለኹም እያ እታ ኩነታት ሓደ ውዳቓት ግን ኣይሰኣኑን እንድዮም ባርያ ኢትዮጵያ ይመርፅ ካብ ነፃ ኤርትራ ባርያ ኢትዮጵያ ይመርፅ ተናእሰ ናብ ካሊእ ከባቢ ኢትዮጵያ ከይድካ እኳ ትቕይር ኣብ ኤርትራ ናበይ ትኸይድ ስለዚ ንኤርትራ ትመስል ትግራይ ድማ ቅረፅዋ ሕዚ ኣብ ትግራይ ዘሎ ጉጅለ ሕወሓት ዘሳቀዮ ሰብ ብምሉእ ናበይ ይኸደሉ ናብ መላእ ኢትዮጵያ ይብተነሉ ይኮነን ካብ ምጥፋእ ድሒኑ ሰሪሑ ሃፍቲሙ እውን ዝነብረሉ ይኮነን
تسفى غرت كحلف اللي إذا خيتبل مزخونة كم زياتهم كارلو يوم نغلتيو كانت عازو سلزلنا هنا تات تقرنيا نايرترا في المتات يوم عندتاتنا حق انديزي هو تخكل هو بخمير لحظ نايرترا فيلم انديزي نيرو محورس بوينا عبينا بوندنا عبينا ننا مليون وقصة أنا ولا هو مزنقع نا ماينس كده ناي برهانة ناي ماينس نا داويت وتفكر زون في الله ناي مزنقع ناي برهانة نقصنتي سقول دس بزبل خوناتات كذكرو زغورنا كينتي امساتو توم سنه طوينياتات سات محمد راهيل تمالي وتخاطر زوم فيلمتات زي اتوم تناي اب ايرترا سروحون تغرينيا فيلمتات سي عندتاتنا يوم عنان تغارو زود لان كانتي يوتيوب ناتناسي سالا ايرتراوي عند اللومبر الدياسبورا زلو تغاروسي ساكت يوم يلوم كبل عواد اليوم نيرم تحققن نايتغرا ميدياتات تاريخ مو درفهم يكون والاباب فلايتي يوتيوبات ناتهم نير تراويان يوم صرح وقت ريا خلخا اجي قلقل سبح ماكريو يخليكن اي ثينك بيستصوم دو زلو بصبو درجه نتزبي سلام نممصا صبغيو حد غزيغن كم دليت متري وتغل نير تراين لما حجزو خن بلاكون دلي بر نتقارا يترايوم وي وصلوهم قال زبلكم غزكو ساين غلنا صبغ صراح نخمت كله تزبي بحاله قينو خسر حلو زغل بقع صراحه ما نقدميت كمت انت خيليو زغونه نير تراوين كم غس قال كابتن قبل دا قرمونيو yeah I think his observation is good قبل نير تراوين انا قدم فيلم تاعنا غنسوم ابيو مناخبل كلوغن صبغيو زغونه نير تراوين تخبابير كم منبار مجمريا كاب غزا خاندي زجمر مجمريا كاب غزا خايز جمر انت فيديو كريكم which is very beautiful بسنك زياده ما كتمزغن ومن سلازدلي what is this ايوه ما بزيسكه ሌላ ምስ ከተማከረና ባሁን ነብሎ ደልና ንሎም ድማ ኣብ መጋርሕ ተረኺብና ንዘሎ ስርዓት ናይ ቅዱስ ጊዮርጊስ ኣከባብራ ታቦት እስላምን ክርስቲያንን ህዝብና ብሓደ ኮይኑ ዘብዕሎ ናብኡ ኢና ተጓዒዝና ዘለና ንዘሎ ሃዋሁ ናባኹም ከነብሎ ኢና ንስኻትኩም ድማ ከም ወትሮ ትገብርዎ ርእሶኹም ኣቦታኩም ከተስፍሩልና ኣብዚ ቦታ ዝለጊድኩም ትፈልጡ ተኾንኩም ድማ ተዘክሮታትኩም ከተሕድሱ እቶም ዘይትፈልጥዎ ድማ ምሳይ ሓቢርኩም ኣብዚ ቦታ ነዚ በዓል ከተሕልፎ ብክብሪ ዕድመኩም ሰናይ ምክትታል يغنيلنا مغارح ጊዮርጊስ مغارح ይዝበሃል እዚ ብዙ ታሪክ ዘለዎ እዩ ናይ ብሓቂ ኤርትራ ሚዲያ ኔትወርክ ቴንክ ዩ ነዚ ነገር እዚ ክትገብርዎ ምኻልኩም it's beautiful ናብዚ ቦታ እዚኦም ክኸድቡ ካሎም ምክንያቱ ናይ ጊዮርጊስ መጋርሕ ፍልይ ዝበለ እስላምን ክርስቲያንን ካብ ቀደም ብሓደ ዘብዕልዎ እዩ ዋላ ማርያም ዳዕሪት እውን ከምኣለዎ እንዲ ግን ናይ ቅዱስ ጊዮርጊስ ግን ፍልይ ዝበለ እዩ ነይሩ ኣብ ንእስነተይ ኣነ ሓደ ግዜ ክልተ ግዜ ከይደ ኣለኹ ኣዝዩ ፅቡቕ ንግደት እዩ ከምቲ ዝግብኦ ግን ኣይ ሰብ ኣይነግዶን እዩ ነይሩ ክገርመኩም ናው እዚ ፎከስ እዚ ከም ዝክብዎ ምኻሎም ናይ ብሓቂ የተሓጒሰ ስለምንታይ ከሪኢኹም እዮም ድሓን ንዊሕ ስለ ዝኾነ ኣብ ናቶም ከይትኩም ረእይዎ ኣብዚ ግን ክትርኢኹም ናይ ብሓቂ ዘገርም እዩ ግናይኻ ብህርጋ ኣብ ስዋሳኹ ብህርካ ጃልሽ ይዋ ኣኸኒ ኣየ ጀረበሪ ይነስላ ይምርቕ ኣሎ ብብሌን ገይሩ ንእሽተይ ንኣሹ ንዓበይቲ ዝሰምዑ عبيت دمنا أملاك تسمعوا يكبروا من بليز زمرق زلوا هذا وزيس أبزياسك تي حدنا تنتفق لنا ويان صبر يرأيك تهزوا هم ينبركم زلوا قدميون كم ينبركم زنبر يرأيك مالتي لازم زي ندفعنا يكرن قالين نقرأ يكونن دحر حجون إن شاء الله بسلام فقرن كم زلوا ألابس أنا حوام نتا ألابس وسيدهم مكينون حزم عند شيشي تازبان أبني رمزي ونبلباز زبالو أبو مستملسو فتاريخ أنت أجيهم يا تيمرك نفتاريخ تأمن فتاريخ أيتوانو بركة غيره هريمو ببركي كم ما يخوينو مسيو بركة هريمو ما بتبوتهم أبو تقاتلهم مالتي زتري وزلهم مجنا من أبونا السلام عليكم هيمانتهم كل تسلسل كريكمي ما بحكي كم زي عدي سلزقنا كما قصي لا يكون كنزبل أب كباب كرنزلو في الله أبزي كباب مقارب مريم داري جلز هارموني بحدنا من باركلت من قصير ترى عبس فوت لا يتبوي مريم داري عندك زي بصبغونا متي ما نيرم تذكروا تغين ممكن معامل ياخذ محل تعمل بزوك سر حلوز دليسي يعني مغنياتو
أب ولاتي ناي كاثوليكن أرثوذكسن زبالون كسر حل له نابنا ذا نقول آخر له خزي مريم تعريت نجيدو دحري ورحدي ولا قلقها كل سبيو ندبر سينا زنقد تنا هيمانوت فللي من يقدس ترايو ذا كاثوليك ديوم يقدسون أرثوذكس ده عنبر اتبع علات نبلين حاديو مريم دبر سينان مريم تعريت كلتي حدا ينيرو تحريق النزيتات يغيروهم زلو يسمع نيري أنا كو بزح بوك زار بايدلني لكن حضراتي نزيك قبر زخل حدنت نزولو وسخلو አይኑ ነገራት ክጽይቁ ዝደልዩ ትሑታት ተሓሳስባ ዘለዎም ሰባት ኣለዉ እዮም ኩሉ ግዜ ንሓታቶም ግን ዕድል ዘይምሃብ ነዚ ፍቅሪ ናይ ሃይማኖታት ብፍላይ ኣብ መንጎ እስላምን ክርስትያንን ዘሎ ኣብ ሙሉእ ኣፍሪቃ ቀዳማይ ክኸውን ዝኽእል እየ ዝብለኩም ዘሎ ኣብ ኣፍሪቃ ከም ኣብነት ክጥቀስ ዝኽእል ወላ ኣብ ዓለም ተበልከ the highest level of tolerance and coexistence ኣብ ኤርትራ እዩ ዘሎ ነዚ ድማ ከም ሓደ ዓብይ ውርሻ ናይቲ ሃገርና ጌርና ከመይ ተብዕልዎ ነርኩም ዝሕጅ ዘሎ በዓላ ቅድም እስላማይና ክርስቲያና ኣንስቱ ብኸበሮ ስቡት ዋታን ብሰይፍን ብራዘር መሱ ነይሩ ሓዎም ሒዞም ሓብዚያ ትሕለብ ታሓ ሎም ምሸት ተኣቱ ኣብዚ ሓሊበን ተትልዎ ንጎ ሪዎም ዘለኹም ከማን ኣቦና እስላማ እዮም ሃይማኖቶም ስለዚ ብዛዕባ ንግደት ናይ ቅዱስ ገርጊስ እዮም ዝዛረቡ ዘለዉ the same ድማ ኣብ ዒድ ክኸውን ከሎ ክርስቲያን ብሌን ነቶም እስላም ኣብቲ ዒድ ናቶም ልክዕ ምሶም እዮም ዝገብሩ ስለዚ እቲ እዚ ዓይነት ምክብባር ከም ሓደ ኣገዳሲ ውርሻ ወሲድና እቶም ንኣሽቱ ወለዶ ብፍላይ ብዘገ ኮንካ ዘሎ እንደየሎን ትዛረብ ዘለካ እዚኦም እዮም ኣያታትካ እዚኦም እዮም እቶም ህዝብካ ነዚ ከም ኣብነት ወሲድካ እቲ ኤርትራ ሚድያ ኔትዎርክ ካልኦት ሚድያታት ኣብ ኤርትራ ዘለዉ ድማ እዚ ነፀብራቕ ናይቲ ህዝቢ ኤርትራ ስለዝኾነ ንዓመታት ዘንበሩ ካዚ ስለዝኾነ ነዚ ኣብ ኣፍሪቃ ከማን ክንሸጦ ኣብ ዓለም ደረጃ ክንሸጦ ንኽእል ነገር እዩ እዚ this is beautiful ሃይማኖታዊ በዓል ክልቲኡ ህዝቢ ተኸባቢሩ ዝኸደሉ ንዓመታት ድማ ዝቐፀለ just not ንግዚኡ ከተርኢ ኢልካ ዝገበርካ ኣይኮነ this has gone for years ታሪክ ዘለዎ እዩ it's beautiful I'm very happy ከትኩም ራእዩሎም ኣተባብዕዎም ድማ thank you very much ነዚያ ሰለትኩም ላይ ከማን ኣነ ሰብ ይሰዲድለይ ብኸም የርየያ ናሎም ኣርሳብ ዝውዴ ላይክ ሼር ንኩሉ እናሓገዝኩም ኪዱ ብዛ ጥዕምቲ ደርፊ ናይ ዓፋር ክገድፈኩም